السلام تعنا بلي زخبركم تخاتلته هورنسكوب نيوز زينات زعلت حيزلكم قريبا لخو قندي ارستاز زينه قدم كل تجراوي صلا كم زلو فليطون مخاته دلو كخون وانا عزاز جنبار دوبب جنرال يوحنس غبر مسقل جون ميديد صويعو كينات لفنت قرنا افريكا بوندون مناسي تغاري حسل ليلو عرب نيوز حيز وزوص تنتانم ኢትዮጵያን እስራኤል ሲባን ሶማሊላንድ አፍልጦ ከተብ ቀሪባ ከም ዘላ ተገሊጽሎም ፎረም ህንድ አፍሪካ 1016 ሰንብሰንግ ስጋት ኢቦላ ተናዊሁም አሜሪካ ለ$108 ሚሊዮን ዝዋጋው ወታደራዊ አጽዋር ዩክሬን ክትሸይጥ ወሲናም ቀንዶ አንደርስታዝ ዜና ክትሰምዑ ጸኒሕኩም ናይ ዜሙን ካልኦት ዜናታትን ዝርዝር ኣብ ሆርንስኮፕ ኒውስ ብሰፊሕ ተተንቲንሎ ሰናይ ምክታል كينات لفنتقرنا أفريكا بوندون مناسي تغاري حاسل ليلو عرب نيوز حيز وزوص سفيح تنتانا كينات السودان أبزواقرنا أفريكا كينات لفنتق سفح دلات فتر كم زلون قالي صلوم بسانك زفتسام زلو زسكحك حقبانات كابه مربوتهم معراب تقرين أب سودان تسجدهم زركو تغارو مناسي بأس قداد كعطاون نصمدو وحاتا بقود نسراو السودان كوينان كواقون يقدر كم زلون قالي صوم قدم خلت عامتات بتشكان بالعلى تجري كبد تقفعتات تفتصم سراويت إيرتران سراويت وحات نحزي حبراو جنبار فتيرهم أبقون سراويت السودان بحادة تسلفهم كم زلون أنصار تحبراو صلاي نازول ومن قصي تيبيانت فكم زلون ونقلت لهم عرب نيوز حرقنيا صعبينات كينا السودان بسفيح السنتين خينو إثيوبيان إيرتران أب وتراتين كم زلوا بمقلاص مسكينا السودان كتحاوسي خيلو يزول سقاعد فتيرو كم زلون كرنا أفريكان أب صفحة جدت كتمرش كم تخلن قالي صلوم بربعة قنبت أسلا سبالو نفرتي أبا قراو معروفو نفرت السودان أبرس ختما السودان كارتمون أبا زركب حيال وتادراوت كالات مدب دابن ززخا خرت تنتانا بعتو حيل السودان زفلت وقعاو سراو السودان دحرت مدقعتي نيتيبيان حبرات عرو إمريتن تحتت مقبارون قليزوم يخون بركلتين هاقراتنا تكاب ميازي 10-13 جميرو مسعطغات سراو السودان أبو قد صنحنوس وتادراوين أب عمس تغير قجل غلطوف حيلتات دقف السودان ويون عريسيف كم زدقفو ينقر كوانت خنا خلتين هاقرات قناب علنا سيقون اللهم نتخصتات خرقاك الزخالنا تاكال كوانت زي هالي بايتل على وسقر السودان ابي تيبيان زنور امباسادر خصو عنكالو اديسا بعد ما عطوات سراوي السودان ابقزا هاقرون زركب تصاباتي ايتيبيا زخون حيلتات يدقف كبل خسيسوم سودانن ايتيبيان حزيز تحلال خسقر دواو كلنا كوينا زتان اقداز اللوين كلتين وشتاو قجت زقاتمن اتخالي دمانا يقزارو سوم وشتاو عدو تقاومو زدقف جيروم زري ويوم كبل كيلا غرنا أفريقيا مسجوج لمصنعاتي عالم لخو قلولاو ألان بوسويل نزنيوس عرب أبزها وحابريتها قليزوم وسي خدمة كلتيوم وغنات تخببون أب تحت صوت زلون كوينو يسمعهم إلو أب مونغو خلتيوم وغنات وطرن حيلا أبزخدلو زلوان إثيوبيا بكل تقراي داقماي كوينات كل عكم زخل تقاوموتاتي قطما كم زلون متقعت عسلا سوال ونفرت معروف ونفرت كارتون كرم موقعو قجل له حتى عبد المنقسنا تقراي داقماي مقصار بمواج نتيب بدقاف منقس فيدرال تتعيش منقس مفراسو عزخ خيروم أزمت عصاف نتكاب حدار إسراء كساب إسراء كلتن صنحنا كل تعامت قجس زبق عسم من السلام بريتوريا أب حرقاتي ورلو زبالة تنتانا أب تقراي حدش قجت نما حبرسب السودان مسراوي السودان استسلف عطقات كسات في كم زخل أتنقي قلو كم قبر ملسي إثيوبيا بسودان RSF زلو عدقف كتعمق تخيليها زبل سقاتون حيدو له أمونكو فيدرال منقستن حرقو جلو واحد زلو مسحابن حركابتهم أبتزوا بزيادة سقاز فتريو يبل تنتان قدات كرنا أفريكان تحقاقاز بروفيسور يونيفرسيتي ميريلاندن ميكيل ولدمارام فلما حرقا معواي تصاوتات يسعب دحريو دما قد تاو مصنبارا كوينات سودان زمسي كبل ميكيلا نينيوس عرب تزاريبو أما لا كوينات حر سودان حيلتات منقس السودان مستوى كل تعبيت صلاة منقس إثيوبيا مالتون كاب هو حتى نيرترانز موز عطوات ركب عميقو كم زلو قليسو عطوات هو حتى أب مجمريا كوينات تقراي أب مبرعاو السودان تعاقبهم تصاني حميهم زبالة زنيوس عرب قال يوم حزي مس سراوي السوداني واقولو قال يوم دما انت زي تمزقيهم نابي إثيوبيا كملسو كم زخلو مفرحاتي وصحهم كم زلو قليسو قال كابتم عطوات هو حتى أب مبرعاو السودان أب سيمين إثيوبيا بمسقار صار فيدرال منقس زواقو حالتات كحجزو كم زخلوون قال يصلون
ሓደ ሸነኽ ኣብ ሱዳን ዝዋጋ ሃርታት ውሓት ምህላውን እዩ ህላውን ድማ ብሰራዊት ሱዳን ይምወዲሉ እቲ ተንታኒ ካልኦት ዕነውት ተርኢታት ንኤርትራ ዘጠቓልሉ ዝበለት ተንታኒ ንነፃነት 30 ዓመት ኩናት አንጻር ኢትዮጵያ ዘካየደት ንሽተን ህዝቢ ዘለዋ ኤርትራ ተዋሳኢት ምዃና አብሪሁ ኣብ 2010 ኤርትራ ምስ ፌደራል መንግስቲ ኢትዮጵያ ብምትሕባር ነቲ ቅድሚ ሕዚ ካብ 1991 ክሳብ 2018 ኣብ ኢትዮጵያ ገዛ ሰልፍ ዝነበረ ህወሓት ንምጥቃዕ ተዋጊያ ብምባል ዘዘኻኸረት ትንታነ ዕጡቃት ኤርትራን ሰራዊት ፌደራል ኢትዮጵያ ብምሕጋዝ ከበባ ክገብሩን ኣብ ትግራይ ግፍዒ ክፍጽሙን ዝገበርዎ ምትሕጋዝ ጸብጻብ ሁማን ራይት ዎች በመዘኻኻር ገሊጹሎም ብዘስደምም ምግልባት ግን ኤርትራ ሕዚ አንጻር ፌደራል መንግስቲ ኢትዮጵያ ንዝተሰለፈ ህወሓት ትድግፈላ ይብል ታክቲካዊ ምሕዝነት ኤርትራ ኣብ ልዕሊ መሬት ናታ ክስዕብ ዝኽእል ወራሪ ኢትዮጵያን መከላኸሊ ዞባ ኣብ ትግራይ ንምግባር ዝዓለሙ ምዃኑ እውን እቲ ተንታኒ ገሊጹ ኣብ ዝሓለፉ 2 ዓመታት ቀዳማይ ሚኒስትር ኢትዮጵያ አብይ አሕመድ ቀጥታዊ ምብጻሕ ቀይሕ ባሕሪ ንምምላስ ወደብ ዓሰብ ዳግማይ ክሕዝ ምዃኑ ከም ዘፈራርሐ ዘመላኸተ እቲ ትንታነ ኢትዮጵያ ቅድሚ 35 ዓመታት ዝሰኣነቶ ወደባት ታሪካዊ ጌጋ ክብል ገሊጽዎ ብምባል ንዘረባ ቀዳማይ ሚኒስትር አብይ አሕመድ ኣዘኻኺሩ እዚ ከምዚ ኢሉ እንከሎ ኤርትራ ምስ ሓይልታት ሱዳን ዝተሰለፉ ሚሊሻታት ኣብ መሬታት ስልጥን ከም ዘላ ገሊኦም ካብ ምብራቕ ሱዳን ዝርከቡ ማሕበረሰባት ቤን ዓሚርን ሓባብን ከም ዝመፁ ትግራይ ዝዛረቡ ህዝብታት ምዃኖም እውን የረድእ ሓድሽ ኩናት ትግራይ ሰራዊት ኤርትራ ስሒቡ ንኤርትራ ቀጥታዊ ዒላማ ንምፍዳይ ክገብራ ይኽእል እዩ ዝበለት ትንታነ ምስ ናይዚ ግን ዝኾነ ይኹን ኢትዮጵያ ኣብ ልዕሊ ኤርትራ ዝፍጽሞ መጥቃዕቲ ካብ ምብራቕ ሱዳን ዝመፁ ዕጡቃት ቤን ዓሚርን ሓላብን ኤርትራውያን ኣዝማዶም ንምሕጋዝ ክሕወሱ ከም ዝኽእሉ የስግእ ይብል ቀጥታዊ ተጻውቶት ኤርትራ ኣዝዩ ልዑል ሓደጋ ኣለዎ ዝበለ ደኒውስ ዓረብ ከም እንተኾይኑ ሽዑ ዝሰፍን ዞባዊ ግጭት ከይህሉ ናይ ብሓቂ የስጋእኒ እዩ ዝበለ ድማ ተንታኒ ኢንተርናሽናል ክራይሲስ ግሩፕ ቦስዌል እዩ መርበብ ስግሮ ድባዊ ምሕዝነት ንኽልቲኡ ሸነኻት ይቐርጾ ይብል እተንታኒ ኢትዮጵያ ምስ ዓብድልዓዚዝ ኣልሂሉ ዝምራሕ ምንቅስቓስ ሓርነት ህዝቢ ሱዳን ሰሜን እውን ድልዱል ታሪካዊ ርክብ ከም ዘለዋ ገሊጹ እዚ ጉጅለ ምስ RSF ተሓባቢሩ ኣብ ደቡብ ሱዳን ኣብ ሓበራዊ ደቡብ ኢትዮጵያ ሱዳን ይንቀሳቐስ ኣሎ ብዘይካዚ ጸብጻባት ዜና ምርመራታት ኣብ ሕጊ ኣልቦ ክልል ቤንሻንጉል ጉሙዝ ኢትዮጵያ ብውሕዱ ክልተ መደብራት መሰልጠነ RSF ከም ዝተቓልዑ ይገልጽ ክልቲኦም RSFን SPLMን ነቲ ሰፊሕ ስርሒታት ምልውዋጦም ተጠቒሞም ኣብቲ ንደቡብ ኢትዮጵያ ዘስግር ስትራቴጂካዊ ዞባ ብሉ ናይል ሱዳን ንምጥቃዕ ይጥቀምሉ ኣለዉ ይብል ሱዳናዊት መስራቲ ትካል ኮንፊደንስ ኣድቫይዘር ቲንክ ታንክ ዝኾነት ኮሉድ ካየር እዚ ግንባር እዚ ኣብ ጎረቤት ሃገር ኤርትራ ይኹን ሰሜን ኢትዮጵያ ክካየድ ዝኽእል ውግብ ዘይገድስ ኣብ መወዳእታ ናብ ምብራቕ ሱዳን ክበፅሕ ምርጋእ ክጠፍን እዩ ዝብል እምነት ኣለዋ ምብራቕ ሱዳን ቀጻል ግንባር ክኸውን እዩ ዝብል ግምት ኣለኒ ዝቕፅል ደረቕ ወቕቲ ምስ መፀ ድማ ኣዝዩ ብንጹር ክንሪኦ ኢና ብፍላይ ኢትዮጵያ ሕጂ ንRSF እትገብሮ ደገፍ ሱር ሰሊዳ ኣብ ዝኸደትሉ ዘሎ እዋን ክትብል ንዘኒውስ ዓረብ ተዛሪባ ክልቲኦም ወገናት ንተቃወምትን ንሕድሕዶም ድጋፍ ክቕፅሉ ምዃኖም ተንተንቲ ክስማዕምዑን ከለዉ ሰራዊት ሱዳን ፌደራላዊ መንግስቲ ኢትዮጵያን ብቐጥታ ከገጥሙ ዘይሕሰብ ይብል ክልቲኦም ኣብ ናይ ገዛ ርእሶም ውሽጣዊ ግርጭታት ኣዝዮም ተሸሚሞም ስለ ዘለዉ ንሕድሕዶም ክጠቃቅዑ ኣይኽእሉን ኣብይን መራሒ ሰራዊት ሱዳን ዓብደልፋታሕ አልቡርሃንን ነቲ ወጥሪ ኣብ ምቁራጥ ናይ ሓባር ተገዳስነቶም ወሳኒ ምዃኑ ዝተገንዘቡ እዮም ይብል ብትሽዓተ ግንቦት አልቡርሃን ምኽትሉ ማሊክ ኣጋር ምስ ኣብይ ኣብ ጅቡቲ ክራኸብ ኪኢሉ እዩ ከመገላልጻ ቦስዌል RSF ንኢትዮጵያ ናብ ካርቱም ሰዋልዎ ነፈርቲ ብምትኳሱ ድሕሪ ምኽሳሱ ላዕለዋይ ኣኼባ ምክያዱ ጽቡቕ ምልክት እዩ ብምባል ሱዳንን ኢትዮጵያን ብታሪክ ቀጥታዊ ምግጣም ከይፈጥራ ከም ዘኽእል ይገልጽ ሕዝቡ ናብ ኢትዮጵያን ኤርትራን ዝረአ ዘሎ ወጥርታት ምስቲ ድሮ ኣብ ሱዳን ኣዕናዊ ዘሎ ኩናት ሕድሕድ ከይወሃድ ስጋት ኣለዎ ሎሚ ካብ 1990ታት ኣዝዩ ዝተፈለየ ቀርኒ ኣፍሪካ ኢና ንነብር ዘለና ዝሕርሲ ኣይስዕርን እዩ መብዛሕትኡ ግዜ ድማ ነቲ ስነ መጎታዊ ኣግባብ ምርኣይ ነገራት ኣይወስድን ትብል ካየር ወሲኻ ድማ ዘባዊ ኩናት ቀዳማይ ናይ መወዳእታ ዘይኮነ መማረፂ ኮይኑ ኣሎ ብምባል ክስዕብ ዝኽእል ዘባዊ ሓደገኛ ኩናት ኣጠንቂቓላ ፎረም እንደ ኣፍሪካ 2026 ብሰንኪ ስጋት ኢቦላ ተናዊሖም ኣብ ዝቕፅል ሰሙን ኣብ ህንዲ ኒው ደልሂ ክካየድ ተተሊሙ ዝነበረ ፎረም እንደ ኣፍሪካ ህንዲ ኣናዊሓቶላ እዚ ውሳነ ዲሞክራሲያዊ ሪፐብሊክ ኮንጎ ኣብተን ብግጭት ዝተሃስያ ምብራቃዊ ዞባታት እናገደደ ዝኸይድ ዘሎ ለወዳ ኢቦላ ንምዕጋት ኣብ እትቃለሰሉ ዘላ እዋን እዩ ተባሂሉ ኣሎ ላዕለዎት ሓለፍቲ ጥዕና ዓለም ከም ዝሕብርዎ ዛጊድ ልዕሊ 600 ሰባት ብኮሮና ቫይረስ ዝተጠርጠሩ እንትኾን ኣብ 139 ሰባት ሞት ከም ዘሰዓበን ብምግላጽ ኣብቲ ዞባ ውሕስ ዘይኮነ ጸጥታን ጎንፅን
نتلبدان معقات نزتقودو كفالات حبر السبن مبصحن أتسقام غيرو كم زلو إن حبوريهم كل تقراوي صلاة كم زلو فليت نمخته دلو كخون وانا عزاز جنباردو جنرال يوحنس غورا مسقل صويهم جون ميريد اب عام معبي سلطان مرارحه ارم 33 ترخيبو بزعبا عالماوي زباون كبابياون واناون كنتات بزعبا دلوነት ሰራዊት ትግራይና መልኪቱ አብዛቡ መብርሂ ጸላት ህዝብ ትግራይ ቡግምት ፋምሳ በናይም ነንባልና ከዋጉ ባንዳታት የሰለፈለው ይሉም ዝመረቱ ኢተማጅር ሽማትን ጀነራላትን ስልጣን ሸካሪ መሬትን ካልጥማጥመን ይሎም ህዝብ ትግራይ ወቃ ይጥፋ ንሕና መቀለኽና አቶፒ በሐግዘና እናወሉ ይልምነለው ክብል ወቂሶም ሙዳበታትና ዘዳخሙ ዕጥቋትን ህወሓት ዘዳخሙ ከም ንስምረ ዝበሉ ውድባትን አሰልፈውን ይቃለሰናል ይሉም ንብልጽግና ኦሮሞ ተኪዮም ካድረ ብልጽግና ኮይኖም ሰርሑ ዘለው ቶም ካብ ትግራይ ዝኸድዑ ዝመረቱ ጀነራላትን ፖለቲከኛታትን እዮም ድሕሪ ምባል ሰራዊት ትግራይ ይኹም ካልኦት ብሔራዊ ረብሓ ትግራይ ንምሕላው ደው ዝበሉ ናይ መኸተ ሓይልታት ግን ጽንዓት ሳላ ዝተቃለሶ አሰላልፍ ሓይልታት ክቀያየርን ትግራይ መሓዙት ከተጥርን አኽኢሉ እዩ ክብል አዘራራብሪ ተሂቡ ريتو جون مديد سعيبو ناي حزب تግራይ እንበር መገልገልቲ ሓደ ውድብ ይንኸውን በማለም ዝተንገላቱ እንተደፊዮም ንዝኸዱን ነበር ብጾቱ እጸያፍ ቃል ምጥቃሙ ዘይምጥንን መቀጸልታትን ሓደ ውድብ ወጊኖም በትዕቢትና ገወርዎ ዝመጹ ትግራይ ዝብትን ድሕረት በመባል ብዙሓትና ወስወዮም እንተን ሰዓር እንተን ንብርከኽ እዘሰላለፍ አይማሃለውን ምስስተ ሰዓር ዝስለፍን ጻመድን ወን አይማሃለውን ዘለ ጆን መዲድ አውሽት ዓዲ ይኹን ኣብ ወጻ ዘሎ ሁሉ ጨፍጫፍ መንግስት ብልጽግና ከቃለስ መኸተ መሰረት ኮይኒዩ ነት ስርዓት ተረዲዎ ሁሉ አንጻር ተራዕይሎ ጽምዶ ድማን ድሕሪት ኣብ ዘይምለሰሉ ብርኪ ኣብጽሕና የለና ኢሉ ኩነታት ዓለም ከባቢናን ጸላቲ ሕዝ ዝተለወጠ አሰላልፋይ ቀያየረሎ ጸላኢ ዘሎ ዓቕሚ ናይ ቴክኖሎጂን ኣጽዋርን ይዝበለ ጆን መዲድ ብቴክኖሎጂ ጥራሕ ዝረጋገጽ ዓወት ግን የለን ኢሉ ተጋሩ ጸላለና ክንእከበለና ክንምክተለና أنا خمكتل نزول زمالة تحساسا كلون نايقبا زول ملختون أما حلاليفو أزاز أرم سلاسان سلسان ولا جورج سخلاي بوغنو زخ حدا جينا أي بحر جينا كمسي مسفن أباي صحية أباي نفسون مسوات زخفلي زول ملخت حليفو الملخت ولا جورج سخلاي ما خل جيرو مريتو زهو جنات بقدوم أو كند زيد المسوات متراف مسواتي كتخفل زدفافة مسوات هدراو ساينس زقوانس ملخت بمال نغيفو مولو أمريكان يوكرين العلميتن شمونتن $1,000,000 وتهدراو أصوار كتشيد تلما منيستر قديات وصا أمريكا مشتا وتهدراو ناوتين ناي يوكرين سرعة مكل خلا أير زدقف مخوان قليسو تسمع صقنا من الله تقوحو مهندسنا ليجسكا ودقفن زد تغاليليوم إذا سمع عام مكل خلا أير يوكرين زحي المخانون كيف بوست قليسو لهم بتوساقة هاجر نرسا مكل خال زواو تلوخطات ستان سواد عام مكل خلا أير بمتنخار هلو مسان حرقاتات نما بداه كم زحجزا قليس الله ኢትዮጵያን እስራኤል ጽዕባን ሶማሊላንድ አፍልጦ ከተብ ተቃሪባ ከም ዘላ ይግለጸሎ ዲፕሎማሲያዊ ፍልፍላት ሶማሊላንድ ከም ዝገለጽዎ አተባባዕ ምልክታት አለው ምስ ኢትዮጵያ ዘለና ሽርክነት ወሲኹ ክብል አዲስ አበባን ቴል አቪቭ ጽዕባ አፍልጦን ማህብ አምድላው ከም ዘላ ገሊጾም ኣብ 2016 ኣብ መንጎ ኢትዮጵያን ሶማሊላንድ ዝተፈረመ ናይ ምርዳእ ስምምዕነት ዝተረሳ ዝመስል ዝነበረ ጉዳይ ሕዚ ብዝተሓደሰ ዲፕሎማሲያዊ ምንቅስቓስ ኣብ ልዕሊ ካንሸሎ ቀይሕ ባሕርና ተጠናኸረ ዝኸይዱ ዘሎ ጂኦፖለቲካዊ ውድድር ከምኡውን ኢትዮጵያ ውሕስ ወደብ ባሕር ንምውሓዝ ብዘካየደቶ ቀጻሊ ጻዕርታት ዳግማይ ተበራቢሩሎ ኢትዮጵያ ኣብ ቀረባ እዋን ኣፍልጦ ከተባት ትዳሎ ከም ዘላ ዝሕብር ወግዓዊ ምልክት እኳ እንተዘይሃለየ ኣብ ዝቐረባ እዋን ኣብ ዋሽንግተን ብሚኒስትር ጉዳያት ወፃኢ ጌዲዮን ጢሞቴዎስ ዝተኻየደ ዘተ አዲስ አበባ ቅድሚ ዘዋዊ ተቃውሞ ገዲፋቶ ዘላ ስትራቴጂካዊ አማራጭታት ዳግማይ ከተሓስበሉ ትኽእል እያ ዝብል ሓበሬታታት እናወፀዩ ብዛዕባ ዘዋዊ ድርድር ዓሚቕ ኣፍልጦ ዘለዎ ዲፕሎማት ቅርና ኣፍሪካ ንአዲስ ስታንዳርድ ዝሃቦ ሓበሬታ ኢትዮጵያ ኣብቲ እዋን ዝነበረ ዲፕሎማሲያዊ ክሳራ ኣዝዩ ልዑል ስለ ዝነበረ ጉዳይ ሶማሊላንድ ግዜኡ አሰጋጊራቶ ጸኒሐ አይብል ኮነ ግና እቲ መሰረታዊ ሕቶ ማለት ኢትዮጵያ ውሕስን ናጻን ወደብ ባሕር ምድላይ ትገብሮ ዘላ ጻዕሪ ክሳብ ሕዚ ዘይተፈትሐ ክብል ሓቢሩ እቲ ዘይተፈትሐ ጉዳይ ወደብ ባሕሪ ሕዚ ካብ ዝኾነ ዋን ላዕሊ ኣብ ፖሊስ ወፃኢ ኢትዮጵያ ላዕለዋይ ዛዕባ ኮይኑሎም ቀዳማይ ሚኒስትር አብይ አሕመድ እቲ ወደብ ባሕሪን ልዕሊ 190 ሚልዮን ህዝቢ ዘለዋ ሃገር ናይ ህላውን ሃገራዊ ረብሓን ጉዳይ ምዃኑ ብተደጋጋሚ ምግላጾም ብምዝካር محداس حارفي فتسن هركبات إيرتران كواتارن أب جيوبوليتيكا قيح بحر زفترة زلوات تثبيت تغيير للو يبهر اللوم منيستر قديات وصا إيرترا عثمان صالح فسامت قديات امباسي كواتار أب إيرترا امباسادر كانم بين محمد
المعدد رخيبو كم ززارارو أقلقلت زينا كواتار فليتم دبلوماسياዊ ርክብ ክልቴና ሃገራት ኣብ 1988 ኣቆጻጽራ ገዝ ኣብ ኳታር ዶሃ ኤምባሲ ኤርትራ ብምኽፋት ዝተጀመረ ኮይኑ ኳታር ብወገና 1993 ኣብ ኣስመራ ኤምባሲ ብምኽፋት ነቲ ዝምድና ኣጠናኺራቶ ካብ ሽዑት ሒዙ ድማ ክልቴና ሃገራት ኣዝዩ ስጡም ዝኾነ ርክብ ከም ዝነበረን ዝፍለጥ ኮይኑ ኣብ ዝሓለፈ 10 ዓመታት ግን ዝምድናን ሓሪፉ ጸኒሑ እዩ ኳታር ኣብ 2010 ኣብ ሞንጎ ኤርትራን ጅቡቲን ኣብ ዝተፈጠረ ዶባዊ ምስሓብ ከም ሞንጎኛ ብምዃን ኣብቲ ዘስካሕክሕ ዶብ ዓቃብ ሰላም ሰራዊት ኣዋፊራ ኣብ ሞንጎ ክልቴን ወገናት ጻዕሪ ሽምግልና ተካይድ ከም ዝነበረ ዝፍለጥ ኮይኑ ኣብቲ ዋነታ ብሰንኪቲ ዝተነብረላ ማዕቐብ ኣብ ዲፕሎማስያዊ ተነጽሎ ዝነበረት ኤርትራ ኳታር በዓቲ ውዕለታ ኮይና ፖለቲካውን ቁጠባውን ደገፍ ዝገበረት ኣገዳሲት መሻርክቲ ኤርትራ ምንባራ እዩ ዝፍለጥ እንተኾነ ነቲ ዝምድና ኣብ 2009 ዘጋጠመ ቅልውላው ኣባል ሃገራት ምትሕግጋዝ ወሽመጥ ዓረብ ማለት እውን ጂሲሲ ኣብ ልዕሊ ኳታር እገዳ ምስ ገበራ እቲ ምስ ኤርትራ ዝነበረ ዝምድና እውን ተበላሽዩ ኣብቲ እዋን ኤርትራ ኣብ ጎድነቲ ስዑድያን ኢሚራትን ዝመርሕዎ ዝነበራ ኪዳን ልፍንታዊ ሓይሊ ኣንጻር የመናውያን ሑቲ ብቐረባ ከም ዝተሰለፈት ኣይርስዓን ምስ ኢሚራት ብዝነበራ ስትራቴጂካዊ ወታደራዊ ምትሕባር ንወደብ ዓሰብን ማዓስከር ኤርትራን ኣብ የመን ዝግበር ስርሒታት ኣፍቂዳ ነይራ ቅልውላዊ ሃገራት ወሽመጥ ዓረብ እናዓበየ ብዝኸደሉ ነዊሕ ከይጸንሐት ኳታር ሰራዊታ ካብ ዶብ ኤርትራን ጅቡቲን ኣልዒላ ምትሕባር ወሽመጥ ዓረብ ኣብ 2013 ዓ.ም ብዝተገብረ ስምዕ እቲ ኣብ ወጥሪ ዝነበረ ዞባዊ ዲፕሎማስያዊ በብቕርቡ እናተመሓየሸ ክመጽእ ከም ዝጸንሐ ይንገር ኣብቲ ትማሊ ኣብ ኣስመራ ዝተገብረ ርክብ ሰበስልጣን ክልቴና ሃገራት ነቲ ዝጸንሐ ዝምድና ብምግምጋም ዝምድኖም እናደንፈዐ ዝኸደሉ መንገዲ ከም ዝተዘራረቡ እውን ተፈሊጡሎ ድሕሪ ተብለካቲ ዝተባርዐ ኩናት ኢራን ኣሜሪካን እስራኤልን ማእኸላይ ምብራቕ ብሓፈሻ ዝተወሰነ ሃገራት ወሽመጥ ድማ ብፍላይ ብሰንኪ ዝወረደን መጥቃዕትታት ኢራን ኣብ ቅልውላውያን ዝርከባ ብሰንኪ ዝተፈጥረ ጂኦፖለቲካውን ጂኦስትራቴጂካውን ቅያራት ድማ ሃገራት ወሽመጥ ኣብ ሕድሕድ ይኹን ምስ ሃገራት ጎደቦን ዘለዎን ዝምድናታት ዳግም ምትዕራይ ክገብራ ተገዲደን ከም ዘለዋ ዞባዊ ወኪላታት እናገለጹ እዮም ርክብ ኣስመራ ሚኒስትር ዑስማንን ኣምባሳደር ቃኒምን ዓብዪ ዲፕሎማስያዊ ለውጥን ስምዓትን ዝተስማዕምዕሉ ኣይኹን እምበር ክልቴና ሃገራት ኣብቲ ዝቀያየር ዘሎ ጂኦፖለቲካዊ መልክዕ ቀይሕ ባሕሪ ርክባተን ንኽምልሳ ዝጀመሮ ግብራዊት ተበግሶ ክኸውን ከም ዝኽእል እውን እናተገለጸ እዩ زيناتات هورنسكوب نيوز هاب مكتال تانيخم نزعلت زولنايم زيناتات سمعكم من مسل نيرم سلام